ደቂ ዓበይቲ ደቂ ዓበይቲ ጉዳይ ናኸረረ እዩ ዝመፅእ ኣሎ። ብቻ እንድዒ ኣነ ምንም ክርደኒ ይኽእለይ። እንታይ እዩ እዚ ጉዳይ እንታይ እዩ ክኸርድ እዩ ብሓደ ኮይና ንሪኦ ክኾን ደቂ ዓበይቲ። ደይ ትገብሩ ከለኹም ሳብስክራይብ ተኻፍእኩም እዩ። ቦሰ ደይ ጨብጦ እዩ ድኹም ንኸይንኸ ኣቦኹም ምሕላፍ ከብድ ድኾነ። ሰላም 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 ሰላም፣ ጥዕና ደሓን ዲኹም? ብጣዕሚ ፈትወኩም ብጣዕሚ ነኽብረኩም ቤተሰብ ናታ ሎጂ ደሓና ዲኹም? ኣነ እግዚኣብሔር ይመስገን ደሓና እየ። ንስኻትኩም ደሓና ክትኾኑ ተስፋ ይገብር። ሎማዓንቲ ሓሪፍ ሓሪፍ ቪድዮ ሒዘ መፅእ እኒኹም። ሰብስክራይብ ገይርኩም ቤተሰብ ኩኑ ኢኹም ደቂ ዓበይቲ። ናብ ቪድዮና ንእቶ። ፈጣሪ ኣድጊ ፈጢሩ ደሓር ከምዚ ኢልዎ፣ ኣድጊ ክትከውን ኢኻ። ጾር ኣብ ሕቖኻ ተሸኪምካ ጸሓይ በሪቓ ክሳብ ትዓርብ ብዘይ ዕረፍቲ ክትሰርሕ ኢኻ። ትበልዖ መግቢ ሳዕሪ እዩ። ናይ ምሕሳብ ይኹን ናይ ምዝራብ ክእለት የብልካን። ን50 ዓመት ከኣ ክትነብር ኢኻ በሎ። ኣድጊ ከኣ ጸገም የለን። ኣድጊ ክኸውን ይኽእል እየ። 50 ዓመት ግን ኣመና በዚሑ፣ እተን 20 ጥራይ ሃበኒ በሎ። ፈጣሪ ከኣ ድሌቱ ሃቦ። ሕጂ ከኣ ፈጣሪ ከልቢ ፈጠረ። ከምዚ ከኣ በሎ፣ ናይ ሰብ ገዛ ክትሕሉ ኢኻ። ሓቀኛ ዓርኪ ወዲ ሰብ ክትከውን ኢኻ። ዋናኻ ዝሃበካ ተረፍ መረፍ መግቢ እናተመገብካ ን30 ዓመት ብህይወት ክትነብር ኢኻ በሎ። ከልቢ ከኣ ከምዚ ኢሉ መለሰ፣ ኦ ፈጣሪ፣ 30 ዓመት ኣመና ብዙሕ እዩ፣ 15 ጥራይ ይኣኽለኒ እዩ፣ እቲ ፍርቅሲ ይትረፈኒ በሎ። ፈጣሪ ከኣ ድሌቱ ኣማልኣሉ። ሕጂ እውን ፈጣሪ ህበይ ፈጠረ። ከምዚ ድማ በሎ፣ ህበይ ክትከውን ኢኻ። ኣብ ኣግራብ ሓኺርካ ካብ ጨናፍር ናብ ጨናፍር እናተናጠርካ ምርኢት ክትሰርሕ ኢኻ። ብኽእለትካ ኣገራሚ ክትከውን ኢኻ። ን20 ዓመት ከኣ ብህይወት ክትነብር ኢኻ በሎ። ህበይ ከኣ ከምዚ ኢሉ መለሰ፣ ጸገም የለን፣ ህበይ ክኸውን እየ። 20 ዓመት ግን በዚሑ፣ 10 ጥራይ ይኣኽለኒ እዩ በሎ። ፈጣሪ ከኣ ድሌቱ ኣማልኣሉ። ኣብ መወዳእታ ፈጣሪ ሰብ ፈጠረ። ከምዚ ከኣ በሎ፣ ሰብ ክትበሃል ኢኻ። ኣብዚ ምድሪ ካብ ዘለዉ ፍጡራት ንላዕሊ ናይ ምምዛን ዓቕሚ ክትውነን ኢኻ። ኣብዛ ምድሪ ሓሳብን መሃዝን ሰብ ንስኻ ጥራይ ኢኻ። ናይ ምሕሳብ ዓቕምኻ ተጠቂምካ ኣብ ልዕሊ ካልኦት ፍጡራት ብምንጋስ ንጉስ ኮንካ ን20 ዓመት ክትነብር ኢኻ በሎ። ወዲ ሰብ ከኣ ከምዚ በሎ፣ ኦ ጎይታይ፣ ሽግር የብሉን፣ ሰብ ክኸውን እየ፣ ግን 20 ዓመት ኣመና ውሒድኒ። ስለዚ እተን ኣድጊ ዝተቃወመን 30 ዓመት፣ እተን ከልቢ ዝገደፈን 15 ዓመት፣ ከምኡ እውን ህበይ ኣይደልን እየ ዝበለተን 10 ዓመት ንዓይ 55 ዓመት ኮይነን ማለት ጠቕላላ ብለይ ንባዕሉ ምስ ንባዕሉ ትድመር ተለ 75 ዓመት ይኾኑ። ወስኸለይ በሎ። ፈጣሪ ከኣ ድሌቱ ገበረሉ። ምስ ናቱ ደሚርካ 75 ዓመት ኮይንሉ ማለት እዩ። ካብዛ ሰዓት ጀሚሩ ወዲ ሰብ 20 ዓመት ከም ሰብ ኮይኑ ይነብር። ድሕሪኡ ተመርዕዩ ሓዳር ገይሩ ቆልዑ ይወልድ እሞ ሓላፍነት ተሰኪሙ ን30 ዓመት ከም ኣድጊ ለይትን መዓልትን ብዘይ ዕረፍቲ ኣብ ስራሕ ተጸሚዱ የሕልፎ። ደሓር ደቁ እናዓበዩ ስለ ዝኸዱ እተን 15 ዓመት ልክዕ ከም ከልቢ ደቁ ዝሃብዎ እናተመገበ ይነብር። እናኣረገ ምስ ከደ ኸኣ ናብራ ህበይ የሕልፍ። ምስቲ ሓደ ወዱ ይቕኒ፣ ናብቲ ካልእ ይሰግር። ደቂ ደቁ ሓቒፉ እናጻወተ፣ ዝሓለፈ ታሪኽን ዛንታታትን እናነገረ ብምዝናይ ካብትን ናብትን ይነጣጠር። ህይወት ከምኡ እያ። ኧረ ደቂ ዓበይቲ፣ ኧረ ደቂ ዓበይቲ። ቃል ግርም ታሪክ ተነጊርና። ብቻ ግን ከቢድ እዩ፣ ከቢድ እዩ ደቂ ዓበይቲ። እዚ ነገር እዚ ከቢድ እዩ። ሓዳር ክገብር ለለየ ሰብ መፈራርሒ እንትን ኢሉ ኾን ለዝና። ስሪስኻ እናዋጋዕኻያ ገለስ ፈሊጥኻስ ቁንፅል ምባል ነይሩ ንዓኺ። ባይዘ ብዙሕ ሰብ ብዛ ነገር እዚኣ ብጣዕሚ ስልቺ ኢሉ ኣይዘ ፈሊጥኻስ ፈሊጥኻስ ግዛዕ ትብል ቃል ማለት እዩ። ቅንፅል ኣብሎም ሃምሉልት ተግኒኾም ሰብ ደቂ ዓበይቲ ኣይቅለድ ኣይቅለድ። ቁንፅል ምባል ነይሩ ንዓኺ። ክልተ ሞት። ፍቕረየ ኣቲ ፀሓይ ገፃ። ኣተዓረፈና ዶ ደራፊ እየልካየ ደሪፍካ ጥዑይ ደርፊ የብ ቴሌቪዥን ተሪኢኻ እንታይ ክትገብር ኣለኻ? ኣታ ኤማ ሓወይ ማስኮ ማዊና። እስኻ እኮ ኢኻ እቲ መንገዲ እኮ ኢኻ ለይኽኣልካዮ ብራዘር። ከመይ? ስማዕ እስኪ ኣሚር ዳውድ ተኾይኑ ፈሚስ ይመስለካ? ስለ ልሞተ። ስናጁ ቦታ ኮይኑ ፈሚስ ይመስለካ? ስለ ልሞተ። ስኻስ ድርፍ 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 ኣቢኻ ዶ ትሞት? ትፍምስ። ተለ ኮይኑ እዚ እዝና ተፅመና። ደሪፍካ ሙት። ጎይታ ግጥሚ ጎይታ ዜማ መን ይወድዕካ ዶ? ኣታ ሓወየ ዋየ ዋየ ዋየ። ሰብ ዝላሞተስ ብሽንካ ብዓሰርተ ንጫወት እዩ። እንታይ ብሽንካ? ኣታ ዝሓወይ ተኾይኑ እዩ ሞይቱ ዶ? መን ምዃኑ እኮ እዩ ደሪፍካ ተሞይትካ ትፍምስ ኢኻ ኢሎሞ ሞይቱ። ኣይ፣ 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 እስከ እታ ደርፊ። ኣቤት፣ ኣቤት፣ ኣቤት። ወየ፣ ወየ። ሰዓመኒ፣ ሰዓመኒ። ክልተ ሞት፣ ኣታ ዋይ ክልተ ሞት፣ ኣታ ዋይ ክልተ ሞት። እዋይ ክልተ ሞት ደመት። እዚ ምኽሪ ሓውካ ብደውካ ለይኮነሲ ምኽሪ ሓውካ ብሞትካ እዩ ዝደቂ ዓበይቲ። ልክዕኹም ሕማቓት ኮይንኩም ስልኪ ንድውለልኩም እንተለና ለይተልዕሉ ሰባት ማለት እዩ። እንታይ እዩ ችግርኩም? ምናልባት ኣደዋውላና እኮ ሓዱሽ ፊልተር ከም ልመፀ ክንነግረኩም፣ ሓዱሽ ስኪን ኬር ሩቲን ከም ለሎ ክንነግረኩም፣ ሰርጀሪ ናብ ዓድና ከም ልተኣታተየ ክንነግረኩም፣ ወይ ለለ ሰብ ለይርእየኩም ቦታ ተሓቢእኹም ትሓልፍሉ ትኽእሉ መንገዲ ክንሕብረኩም እኮ ክኾን ይኽእል እዩ። ኣይ ባይ ዘ ወይ ደቂ ዓበይቲ ማለት እዩ። ሕማቕ ሰብ ንሕማቕ ሰብ ከዋግዕ ኣለኒ። ተረዲእኩሞ ዶ? ሕዚ ህበይ ምስ ህበይ ለዋግዕ። እዚኣ ሕማቕ ሰብ ኾን ምስ ሕማቓት ተዋግዕ ደልያ እኒኣ። ስለዚ ኣይትሓዙላ። ኣቐል ኣቢልኩም ርእይዎ ኢኹም፣ እሺ ዶ? ደቂ ዓበይቲ ኖርማል እዩ፣ ኖርማል። ኖርማል እዩ፣ ኖርማል እዩ። ኣብልዑና። ተንገስ። ከመይ ውዒሎም ምህረ ኣጽብሃ? እግዚኣብሔር ይመስገን ወደዋ፣ ደሕና ኢኻ? እኔና እምበይ። ዓመት በዓል ሃመይ እኒኦ፣ ለውጢ ሃመይ እኒኦ? ዓሚ ሃማን ነይረ፣ ኸዚ ሃማን እኒኦ፣ ለውጢ ዝበሃል የለዮ። ዋ፣ ብስሩ ዝተለወጠ ነገር የለይ። ንእሽተን ለውጢማ እኒኦ እዩዋ። እንታይ እኒኦ ለውጢ? ስልካ ምቺ ልመስል ሒዙኒ እኒኦ። ዋዋ። እዋ፣ ሃመይ ሓሊፉ ጉዳይ? ጉዳይ ይበል፣ ይበል ነይሩ ጉዳይ፣ ይበል። ኢድ ለቆርጥም ነይሩ ወደዋ። ሰብ ግን የብላዕና ኢሉ ኣሎ። የብላዕና ዶ ይብሎ? ሰብ ከምኡ እዩ እኮ። ኣብላዕካዮ፣ ለይብላዕካዮ፣ የብላዕና እዩ። የካ ሓዳሚ ድዩ ሰብማ ታማኒ ወልካ የካ ወደዋ የካ ሓዳሚ ድዩ? ስዋለ ሓንቲ ሻዕ ምስ ቀድሓ መርዓ ምድሪ የተመለሱና ኢሎም ዘንፀብሑ ፀብሓለ ላዘቆቃ ከምዚ ሱልሱ ሱልሱ ላፀብሓየን ውዒለን ብስሩ ሰብ የብላዕና ኢሉ ኣሎ። ዋ፣ ኣታ ከምኡ ዶ ይበሃል ኣሎ? እወ። ኣይ ኣነ ኣታ እሞ ወደዋ ናይኻ መርዓ ከይተብልዐልና ኢልካ ልመኣዝ ድዩ? እንታይ ናይ ክትበልዑ ገዲምስ ፈጣሪ ተይልዎስ ንስኹም ባብልዑና። ዋ፣ ኣነ ደኣ ወደዋ ይሓሊፉ ድዩ? ኣነማ እንታይ ደጊም ዶ ኣጋ ኣርጋን ዝርጋን ዶ ደጊም ዶ መርዓ ኢልካዮ እኒኤ ኢልካዮ ኢኻ ወደዋ? መን እሞ መርዓ ኢልኩም እዩ? ዋ፣ ታማ እኒኤ ኢልካዮ ካሊእማ? ኣነስ ተስካር የብለኩም ኣለኹም በይ። ፎሎወርካ ብትን ይበሉ። ኣይፍታለ ገጽ፣ ኣይፍታለ ገጽ። ኣብ ትግራይ መግለጺ ላውጽኡ ናብ ካልኣይ ጦርነት ለምርሑ ተመሲሎም። ኣዲስ ኣበባ ቤቴ፣ ኣዲስ ኣበባ ቤቴ፣ ኣዲስ ኣበባ ቤቴ፣ ኣዲስ ኣበባ ቤቴ፣ ሸጋ ልጅ ቆንጆ ልጅ አለች ጎረቤቴ፣ ጎረቤቴ። ያው ደቂ ዓበይቲ እቲ ጉዳይ እናመረረ እዩ ዝመጽእ ኣለና። ብቻ እንድዒ ፈጣሪ የቐለሎ። ካብ ላብ ተለኹ ክነግረኩም ዘለኹ ኣይትደናገጹ። እቲ ሓደ ሃምቲ ስለሎ፣ እቲ ሓደ ሃምቲ ስለሎ ሲ ባዕልኩም ኣይተሸብሩ፣ ባዕልና ኣይነሸብር፣ ባዕልና ኣይነጨናነቕ። ስኡል ከዓ እዚ መግለጽታት ስለዝኾነስ ከም ዶ ላክል ክንጨናነቕ የብልና። ጸሎት ነገር ላፈጣሪና ደቂ ዓበይቲ። ኣሎ። ወለከ ኣሎ። እዚ ተላል፣ ወዲኻ በቃ። ተላል። ለይወዳእኹ። ወዲኻ ተላል። ኧረ ቃሉ ወዲኻ ኢኻ ኔኻ ተላል። እሞ ንእሽተይ ጽንሕኻ ዶ እዩ ዝባል? ይወዳእኹ። ደርቲ ማይንድ። ኧረ በስመ ኣብ። እንታይ ተኾይኑ? ዕረፍ፣ ዕረፍ፣ ዕረፍ። ወላ ና። No, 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 no. ንኸይድ እሞ በቃ። እዚ በመውፀዮ። ላይ ከውፃ። ውይ፣ ውይ። ኣውፀዮ። ኣውፀዮ ለይ ባይ፣ እንታይ ተኾይኑ? ኣታ ጥዕም ለይ ገዛዮ፣ ዋይ፣ ክንደይ ደዋ ግብጋሊ። ኣይቃሉ። መንግስቲ ትግራይ ተኾይኑ ዘብዐኛ ስመን እዩ። እዚ ደብረ ጽዮን መንግስቲ ትግራይ ተኾይኑ ዘብዐኛ ስመን ይኾን እየ ኣለካ ኣለኹ። ህዝቢ መን ድማ ደየ ዘብዐኛ? ደብረ ጽዮንስ ናተይ ጋርደ እዩ እኮ ኣለካ ኣለኹ። ማርሻል ኣርት መሪ። ሀዚ ኣነ መንግስቲ እስራኤል ማርሻል ኣርት እዩ፣ ፖለቲከኛ ይኾነ እዩ ሓፍትና። ኣነ እስራኤላዊ እየ። ጋርደይስ ደብረ ጽዮን እዩ። ሀዚ ሲ ደብረ ጽዮን መንግስቲ ኮይኑስ ኣነ ድየ ዘብዐኛ ክኾን እየ ኣለካ ኣለኹ። እንታይ ኢልና ሓደ ግዜ ኣነስ ዶክተር እየ ኢልኒ። ን10 ክፍሊ እኒአካ ዶ ኢልኒ። ሓፊረ የነበረኒ ካብ ኣጋጣሚ ገዛ ደውርየ እዩ። የበለ ዒድ እዩ ብና ዝሓለፈ ዓመታት የለካ። ለለና ንኣባይ ወልዲ ክንምለስ። እ? ሀዚ መውዐለ ይውና እዩ። እካ ኣለኹ ምስካ እዋ። የሱዋ። እዋ። ናይ ትግራይ ኮንዲሽን ትሪኦ ኣለኻ። እዋ፣ እዋ፣ ሪኦ፣ ሪኦ። ክልተ መራሕቲ ኢኻ ደሊኻ። እዎ፣ እንታይ እዩ? ከስኻስ መፍትሒ ትብሎ ነገር። እሺ፣ ዘጌታቸው ረዳና ዶክተር ወይዘሮ ምንጃሮ ክልቲኦም ይምርሑ ይብለካ ኣለኹ ኣነ። እሺ፣ ደብረጽዮን። ኣይ፣ ንምንጃሮ ይቃወማይ፣ ናይ ቤተሰብ እዩ ደብረጽዮን። እሺ፣ ደብረጽዮን እንታይ እዩ? ደብረጽዮን ናይ ታማኒ ኣሜሪካ ወስደ እዩ። ብትክክል እየ። ይደልዩ እየ። ንምንታይ? ኣሜሪካ ኑሩእ ክመርሕ ይደልዩ እየ። ኣብዚ መፍትሒ ትብሎ እዚ? ኣሜሪካ ወሲደ። ንኹሎም ድማ ኣሜሪካ ወሰዱልና። ንኹሎም ኣሜሪካ ውሰድልና የይስዋ። ያው ደቂ ዓበይቲ፣ ዝኾነ ሓደ ዜና እኒኦ። እዚ እንታይ እዩ? ጥዑማይ መለስ ኣብ ንፈልጦ ጋዜጠኛ ጥዑማይ መለስ ብሃንደበታ ሕማም ሓሚሙ ናብ ዓይደር ሪፈራል ሆስፒታል ኣትዩ እናተሓከመ ጸኒሑ ንኣዲስ ኣበባ ሪፈር ኢሎሞ። ኣብ ግን ብልሕዝን ኩነታት ብጣዕሚ ብዙሕ ገንዘብ ተጠይቑ፣ ካብ ዓቕሙ ብላዕሊ ስለዝኾነ ክንሕግዞ እዩ ተናጊሩ እና ኩልና ብልተኻልና መጠን ናይ ጥዑማይ ናይ ባንኪ ቁጽሪ ኣብዚ እኒኦኩም ብልተኻለኩም መጠን 10 20 ሓገዝ ግበሩሉ ኢኹም። ጥዑማይ ሓውና ፈጣሪ ድማ ሙሉእ ምሕረት ይሃቦ፣ ሙሉእ ይምሓሮ። ደቂ ዓበይቲ ካብኡ ድማ ኢትዮ ኤርትራ ናይ ስልኪ መስመር ተዓጽዩ እኒኦ። ቅድሚ ዝተወሰነ ግዜያት እዚ ናይ ኣየር መንገዲ በረራ ተቋሪጹ ነይሩ። እዚ ድማ ካብ ኤርትራ ናብ ኢትዮጵያ፣ ካብ ኢትዮጵያ ድማ ናብ ኤርትራ ዝነበረ ናይ ስልኪ መስመር ኣቋሪጾሞ እኒኦ። እቲ ጉዳይ እናመረረ እዩ ዝመጽእ ዘሎ ደቂ ዓበይቲ። እዚ እዩ ብጣዕሚ ዝመርር ኣሎ። ቅድሚ ዝተወሰነ ግዜ ኣየር መንገዲ ኣቋሪጹ ምኻድ ላው፣ ሕዚ ድማ ስልኪ ዓጽዮሞ። ካብቲ ኩነታት ለትርእዩ ኣለኹም። ንምንታይ ጉዳይ ይመስለኩም? ከም ትርእዩ ኣለኹም እዚ ፎቶታት ብዙሓት እንትን እናፖስትዎ ነይሮም። ዳርጋ ሰበር ዜና እዩ ነይሩ እዚ። ተቋሪጾም፣ ተቋሪጹ፣ መስመር ተቋሪጹ እናተባሃለ ነይርና። ብዛዕባ ትብሎ ታሪኩም ኮመንት ጸሓፉ ኢኹም ደቂ ዓበይቲ። ሓሳብ ርእይቶኹም ኣብ ኮመንት ሃቡኒ ኢኹም። ሰብስክራይብ ለገበሩ ኢኹም ደቂ ዓበይቲ። ብቐጻሊ ቪድዮ ሽካብ ንገናኝ። ብጣዕሚ እየ ዝፈትወኩም። የኽብረለይ። ፒስ። ብጣዕሚ እየ ዝፈትወኩም። ክብረት ይሃበለይ። ፒስ።